ዓይን እንተተላገበ፣ ከም ዓይን መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ምድርን ሰማይን እንተተላገበ፣ ከም ዓይን መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ሰነድን ኣገባብ ስነዳን ህዝባዊ ግንባር ሓርነት ኤርትራ ከመይ ይመስል ነበረ? ሰነድ ህልዋት ተጋደልቲ፣ ሰነድ ስውኣት ተጋደልቲ፣ ሰነድ ሃዳምነትን ካልእን ኣብ ህዝባዊ ግንባር፣ ካብታ ዝተሓተት ኣሃዱ ክሳብ ላዕለዋይ ቤት ጽሕፈት ናይቲ ውድብ ብኸመይ እዩ ዝጥርነፍን ዝተሓዝን ነይሩ? ብፍላይ ናይ ስውኣት ሰነድ ኣብ ግዜ ቃልሲ መስዋእቲ ናይ ተጋዳላይ ወይ ናይ ተጋዳሊት ካብ ፈለማ ሰብዓታት ክሳብ ምምጻእ ናጽነት ብሚስጥር ተታሒዙ፣ ቤተሰብ ስዉእ ወይ ስውእቲ ከይፈለጦ ክጓዓዝ ዘኽኣሎ ብልሓትን ጥበብን እንታይ እዩ? ነዚ ዓቢ ሓላፍነት ዘሰክም ስራሕ ዝዓዩ ዝነበሩ ተጋደልቲኸ ከመይ ዝበሉ እዮም ዝብልን ካልእን ኣብ ዝተፈላለየ እዋን ምስቶም ሰነድ ኦርኒክ ህልዋትን ስውኣትን ተጋደልቲ ዝሕዙ ዝነበሩ ገዳይም ተጋደልቲ ዘካየድናዮ ቃለ መሕትት ኣቕሪብናልኩም ኔርና ኢና። ሎሚ ድማ ከም መቐጸልታ ናይቲ ትሕዝቶ ምስ ተጋደልቲ እስቲፋኖስ ጋርዛ፣ የማነ ገብረማርያምን ስዩም ብርሃነን ናይ መወዳእታን መዛዘምን ክፋሉ ሒዝናልኩም ቀሪብና ኣለና። ነዚ ትሕዝቶና እዚ ናብ ኩሉ ምእንቲ ክባጻሕ ብወገንኩም ሸር፣ ላይክን ሳብስክራይብን ክትገብሩ እናተላበና ድማ ክትከታተሉና ብኽብሪ ንዕድመኩም ኣለና። ሰናይ ምክትታል። ፋይዳ ይብሉን ምኩሕ ሓናኒ፣ ንቕሓት ወሳኒ። ምድርን ሰማይን እንተተላገበ፣ ከም ዓይን መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ክቡራትን ክቡራንን ተኸታተልትና፣ ሓደ ካብቶም ኣብ ምስናድ ኦርኒክ ስውኣትን ህልዋትን ተጋደልቲ ዝነጥፍ ዝነበረ ገዲም ተጋዳላይ እስቲፋኖስ ጋርዛ እዩ። ንሱ ብዛዕባ እቲ ዝነበረ ናይቲ እዋን ኩነታት ስርሖም ንዘቕረብናሉ ሕቶ ብኸምዚ ዝስዕብ ክምልሰልና እዩ። ኣቶ እስቲፋኖስ፣ ዋላ ናይ ገለ ዋርሕ ይኹን ቀዲምካዮም፣ ዋላ መዓልታት ይኹን ኣቐዲምካዮም ኢኻ። ቀንዲ እቲ ስራሕ ብጽፈት ጀሚሩ ጸኒሑ እሞ፣ ንስኹም ከኣ ዝያዳ ከኣ ሰጒምኩሞ ማለት እዩ፣ እቶም ዝኣተኹም። ምስኡ ግን ሓደ እቲ ሚስጥር ኣሎ። ካልኣይ እቲ ሚስጥር ክዕቀብ ተኾይኑ ከኣ እቲ ሰንሰለት እውን ክነውሕ የብሉን ክሳብ ላዕለዋይ ኣካል ብዝያዳ ንምቁጽጻሩ ተነቃፊ እውን ስለ ዝኾነ እቲ ኣብቲ እዋን እቲ ሕጂ ክትሪኦ ከለኻ ጸገም የብሉን። ኣብቲ እዋን እቲ ግን ናይ ስውኣት ዝሓዘ መዝገብ ኣበይ ከም ዝወደቑ ተጋደልቲ ዝሕዝ እዩ። ጎኒ ጎኒ እውን ናይ ህልዋት ከኣ ንጥፈታቶም ናይ ኣበርክቶኦም ኣሉታዊ ወገን እንተሎ እውን ልክዕ ከምዚ ናይ ተምሃራይ እወንታውን ኣወንታውን ጎኒ ዝሕዝ መዝገብ እውን ስለ ዝኾነ ዝያዳ ሚስጥሩ ተዓቂቡ ክኸይድ ኣለዎ። ምሩጻት ሰባት ከኣ ተመሪጾም ነታ ውሑዳትን ምሩጻትን ነቲ ስራሕ ሰሪሖሞ። ኣብኡ እውን ሓደ ካብቶም ቀዳሞት ተሳተፍቲ ዳሕሮት ብፍላይ ክምዕብል ከሎ ካብቶም ተሰሓብኩም ኣብ ሰማንያታት ንስኻ ሓደ ኢኻ እሞ እስከ ምቁጽጻሩ ከመይ ነይሩ? ሓደ ሰንሰለት ከመይ ነይሩ? ከም ዝብሎ ዘለኹ እንተሪሒቑ ናይ ምዝርጋሕ ተኽእሎ እውን ኣሎ። ቅርበት ናይ ሰንሰለት ምስ ላዕለዋይ ኣካል ከምኡ እውን ምቁጽጻሩ ከመይ ነበረ? መቸም ኣብቲ ናይ ምቁጽጻሩን ናይ ምስጢራውነቱን ዝኾነ ዘጠራጥር ነገር የብሉን። ብቕድሙ እውን እቶም ሰባት ኣብኡ ድመፁ፣ እቶም ኣብኡ ዝሳተፉ እዕቅቡ እዮም። ምስጢር ዕቁብ እዮም ተባሂሉ ዝተኣምነሎም ሰባት እዮም ዝመፁ፣ ብዘይ ጥርጥር። ኣነ ዝረኣኹዋ ብሓንሳብ ኒና ንሰርሕ ምስ የማነ፣ ዝረኣኹዋ ነገር ከምዚኣ ኢለ ክነግሮ ኣይክእልን እየ። ዝረኣኹዋ ነገር ንኣብነት ከጋጥመካ ይኽእል እንዲ። ኣነን የማነን ኣብ በበይኑ ቦታ ኢና ንሰርሕ ነርና። የማነ ኣብ መጀመርያ ባዶ 9 ነይሩ፣ ደሓር ከኣ ኣብታ ናይ ኮምፒውተር ንሱ እዩ ነይሩ። ኣነ ኣብ ቦዲ 8 ዘጋጥመኒ ነገር ዋላ ብሓባር ንፈልጦም ሰባት፣ ዋላ ብሓባር ንፈልጦም ሰባት ነይሮም እኳ እዮም። ንሱ ዝፈልጦም፣ ኣነ ዝፈልጦም ነይሮም እኳ እዮም። መስዋእቶም እንድሕር ኣጋጢምኒ ኣብ መዝገብ ንየማነ ከይደ ኣታ ዝወሰደ ኣታ ኣይበሃልኒ ብፍጹም ብምንም ተኣምር። ምሽ ንሕና ግዳ ብሓላፍነት ኣብ ንስከም ዘለና ዝኾነ ተጋዳላይ መስዋእቲ ኢሉ ኣይዕልልኒ። እዚኣ እታ መምርሒት ናይ ዝኾነ ሰብ፣ ናይ ዝኾነ ተጋዳላይ እያ። እሳ ስለ ዝኾነት ብኣኣ እናዓበና ኢና መፅና፣ ብኣኣ እናተመልመልና ኢና መፅና። ዝኾነ ተጋዳላይ እትረፍ ንሕና ኣብታ ብሓላፍነት እተሕትት ነገር ዘለና፣ እቶም ኣብ ዝኾነ ቦታታት ናይ ውድብ ዘለዉ እውን ብዛዕባ መስዋእቲ ኣይዕልሉን እዮም። ኣብታ ዝወዓልካ ውዕሎ፣ ኣብታ ዝወዓልካ ውዕሎ ዝረኣኻዮ ኣይትዛረብን ኢኻ። ክስቶ ተሰዊኡ ኣይትብልን ኢኻ ፈጺምካ። ኣብታ መስርዕካ ብሓባር ርኢኻያ ኣለኻ ሓደ ሰብ ክስዋእ ከሎ፣ ኣብታ ሓንቲ ጋንታ ከይድካ ክስቶ ተሰዊኡ ኣይትብልን ኢኻ። ኣይበሃልን ፈጺምካ። ነውሪ፣ ነውሪ ፈጺምካ። እዚኣ ስለ ዝኾነ ከምታ ዘዕበየትና፣ ከምታ ካብ መጀመርያ ዝተመልመልናያ ኣብታ ትካል ምስ መጻ፣ ኣብታ ሓዳስ ኣሃዱና ምስ መጻና እውን ነዚ ዓቂብና፣ ኩሉ ሰብ ዓቂባ፣ ዝኾነ ሰብ ዓቂባ እዩ ትኸይድ። እዚኣ ብዛዕባ እቲ ሓጺር እቲ ሰንሰለት ዝበልካያ ግን ካባና ንኣብነት ንሕና ልዕሌና ንመን ንፈልጥ? ኣብታ ባዶ 9 ኣለና። ሓለፍትና ንኣብነት ጎይትኦም ካሕሳይ ነይሩ። ጎይትኦም ካሕሳይ ዓቶ ቤት ኣሰልካ ጎይትኦም ካሕሳይ ሓላፊና እዩ። ሰሎሞን ገብረሂወት ትዝክሮ ዲኻ የማነ? ሰሎሞን ገብረሂወት ከማን ከም ካልኣይ ኮይኑ ዝሰርሕ ቅድሜና ስለ መንእሰይ ንእሽተይ ቅድሜና ስለ ዝነበረ ኣብኣ ኮይኑ ክልቲኦም ኮይኖም እዮም ዘካይድዋ ነይሮም እታ ተኣሽሙ። ካብኣ ዓብደላ ንፈልጥ፣ ካብ ዓብደላ ኣስመሮም ገረዝግሄር። እሳ እታ ሰንሰለት ትበሃል ሓጻር እዚኣ። ንዓና ኣስመሮም፣ ዓብደላ ዳውድ፣ ደሓር እውን ወዲ ሓወልቲ ነይሩ፣ እዚ ዳሕራይ ምስ መጻና፣ ብድሕሪኡ ከዓ ጎይቶም ካሕሳይ፣ ድሕሪኡ ከዓ ንሕና ኢና ኣብቲ መጀመርያ ማለት እዩ። ደሓራይ ከዓ ዋላ ድዩ ምስ ማዕበል እቲ ኣሽምታት እውን ካብኡ ዝሓልፍ ሰንሰለት ኣይነበራን። ኣስመሮም ገረዝግሄርን ወልደኪኤልን፣ ደሓር ዓብደላ ዳውድን ወዲ ሓወልትን፣ ደሓር ከዓ ንሕና ዘን ጨናፍር፣ ዘን ኣካላት፣ ኣካላት እየን ንበሃላ ነይረን፣ ዘን ኣካላት። ካብኡ ንላዕሊ ዝሓልፍ ሰንሰለት ኣይንፈልጥን፣ በቃ ጨሪስና። ባዶ 8 ኣላ፣ ባዶ 9 ኣላ፣ ልዕሊኤን ነዚአን ደመሓድረን ዓብደላ ዳውድ ነይሩ፣ ልዕሊ ዓብደላ ዳውድ ከዓ በዓል ኣስመሮም ገረዝግሄር ነይሮም። እዚ ሓጺር እቲ ሰንሰለት ከም ዝብሎ ዘለኻ። ብዛዕባ ምስጢራውነቱ ግን ብዘይ ጥርጥር ዝኾነ ሰብ ክዕቅብ ዝኽእል እንተኾነ ኩሉ ተጋዳላይ ይዕቅብ እዩ ብዘይ ጥርጥር። እትረፍ ኣብዚ ተነቃፍን ተኣፋፍን ዝኾነ ቦታ በጺሕካ ኣብ ዝኾነ ግንባር ከይድካ ኣብ መስርዕካ ዝተገብረት ኣብታ ጋንታ ዘሎ ኣይፈልጣን እዩ። ዋላ ዓርክኻ ኹን፣ ዋላ ዓርክኻ ኹን። እቲ ጥቓኻ ዘሎ ዓርክኻ፣ እቲ ጥቓኻ ዘሎ መሳርሕትኻ፣ እቲ ጥቓኻ ዘሎ ምሳኻ ክሳብ መጨረሻ ዘሎ። እዚ ስለ ዝኾነ እቲ ኣሰራርሓ ብዘይ ጥርጥር እቲ ምስጢር እናተዓቀበ እዩ መጺኡ። ውህደት ናይቶም ኣብኡ ዝነበርኩም፣ ምናልባት ካብኣ ናብኣ እውን ኣብታ ንእሽተይ እተን ኣካላት እውን እፈላለያ እሞ፣ እወ። ውህደት ናይ ስራሕ ከመይ ነይሩ? እወ። ኣጸቢቑ ውሁድ እምበር፣ ኣጸቢቑ ውሁድ ብዘይ ጥርጥር፣ ብዘይ ውጥር፣ ብሓላፍነት ዝሰርሕ ሰብ ስለ ዝኾነ፣ ኣነ ብሓላፍነት ዝሰርሕ፣ ጥቓይ ዘሎ ብሓላፍነት ዝሰርሕ፣ ዘዝተባሃልናያ፣ ዘዝተኣዘዝናያ፣ ግበርዎ ዘዝተባሃልና፣ ብውህደትን ብምርድዳእን ብምትሕግጋዝን ክሳብ መጨረሻ ከም ዝበጽሕ ጌርና ኢና። ብዘይ ጥርጥር፣ ብውሁድ፣ ብዘይ ጥርጥር ከምዚታት ነይሩ። ተጋዳላይ ስዩም ብርሃነ እውን ሓደ ካብቶም ብስቱርን ብሚስጥርን ኣብ ምስናድን ምዕቃብን ኦርኒክ ስዉኣት ተጋደልቲ ኣብ እዋን ብረታዊ ቃልሲ ዝነጠፈ ተጋዳላይ እዩ። ንሱ እውን ከምዚ ይብል። እስከ ናብ ስዩማይ ክንሰግር ኢና። ስዩም፣ ነዊሕ እውን ኣዕሊልካና ነይርካ ኢኻ እሞ፣ ሓደ ካብቲ ዘይጠቐስናዮ ግን መነባብሮ ኣሎ። መነባብሮ ተጋዳላይ፣ እስኻ ንነዊሕ ኣብቲ ተዋጋኢ ሰራዊት ነይርካ ኢኻ። ደሓር ከኣ ኣብዚ ንብሎ ዘለና ክፍልታት መጺኻ ከኣ ሚስጥር ዝማእከሉ ስራሓት ከኣ ትሰርሕ ነይርካ እሞ፣ እስከ መነባብሮኹም ከ እንታይ ይመስል ነበረ? የቐንየለይ ኤፍረም። ብዝኾነ እቲ ሓፈሻዊ ዕላላት ናይቲ ስነዳ እኳኒ ኣቐዲምና ተንኪፍናዮ ኢና ምስዞም ብጾት። መነባብሮ ምስ ስራሕኻ ከተወዳድር ከለኻ ብቕንዕና፣ ኣነ ሕጂ ኣብቲ ከቢድ ብረት ስለ ዝነበርኩ ብቕንዕና ካብ ሓይልታት፣ ብፍላይ ከማን ዳሕራይ፣ ምስቲ ኣቃውማ ናይቲ ብረታትሲ፣ መካይን ኣለዋኻ። ሕጂ ኣብ መካይን ዝኾነ ስንቂ ክትሕዝ ትኽእል ኢኻ። ዋላ እውን ንቕድሚት ንድሕሪት ክትብል ከለኻ ከማንሲ እቲ ካብቶም ሓይልታት ዝሓሸ ብዘይካ እቲ ኣጋር ሓይልታት ዝነበርናሉ ማለት እዩ፣ ኣብቲ ሜካናይዝድ ምስ መፀናሉ ዝሓሸ እዩ ነይሩ። ሕጂ ኣነ እንታይ እየ ዘወዳድሮ፣ ኣብቲ ፐርሰነል በጠሎኒ ዝነበርክዎ ኣብቲ ከቢድ ብረት መካይን ከም ደላይና ኦራላት ነይረና ነየን ሓቂ ሓይሽ። ኣብ ቀዋሚ ቦታ ክንከውን ከለና ከዓኒ ኣብ ኩዕና ማለት ሲ ዋላ እውን መጋቦ ነይረናና፣ ብፍላይ ፐርሰነል ኣብ ዝነበርክዎ ነቲ ምስ ስራሕና ከነጣጥፈና ዝኽእል ምግብና ሲ ደሓን እዩ ነይሩ፣ ፅቡቕ እዩ ነይሩ። እቲ ዝገረመኒ ሕጂ ኣነ ከምዚ ብፆተይ ክጠቅሶ ዝፀናሕኹ ካብ ቅድመ ግንባር ንደጀን ክትሰሓብ ከለኻ ከምዚ ዝሓመቕካ ኮይኑ እዩ ዝስምዓካ። ዝዓበየ ስራሕ ክንሱ ከሎ እቲ ዝለመድካዮ ኣሃዱ ክትገድፎ፣ እቶም ብፆትካ ክትገድፎም፣ እንታይ ኮን ጉድለታት ስለ ዘለኒ እሰሓብ ዘለኹ፣ ንከምዚ ኢኻ ትሰሓብ ዘለኻ ስለ ዘይትበሃል ሕጂ ኣይትደልን ኢኻ። ኣብኡ ኢኻ ክትቅፅል ትደሊ። ሓር ብዙሕ ነገር ከዓ ምስኣቶም ህይወት ስለ ዘሕለፍካ፣ መስዋእቲ ስለ ዝረኣኻ ሕጂ ክትፍለዮም ኣይትደልን ኢኻ። ደቂ ኣሃድኻ ስድራኻ ከምዚ ምዕባይካ ምንኣስካ ኣሕዋትካ ኢኻ ትቆፅሮ። ብዝኾነ ግን ናይ ስራሕ ክሳየት ኮይኑ ምስ ከድኩ ኣነ እቲ ኣብቲ ሜካናይዝ ዝነበርክዎ መናብሮ ኣብቲ ማእከላይ ቦታ ምስ ኣተኹ፣ ብፍላይ ከዓ ኣብቲ ጨንፈር ምቁፅፃር ሓይሊ ሰብ ምስ ኣተኹ ሓድሽ ህይወት እየ ረኺበ። ብዛዕባ እቲ ዕማም ናይ ስርሑ ከቢድ እዩ፣ ቀሊል ኣይኮነን፣ ውዱብ እዩ። ብፍላይ ኣነ ዝኣተኹሉ ከዓ ኣዝዩ መንግስታዊ ቅርፂ ዝሓዘ እዩ። ዘደንቐካ እዩ። ከምዚ ከሎ ዲኻ ኢኻ ትብል ንስኻ። ልክዕ እዩ፣ ብመጠኑ ኣብቲ ኣሃድኻ ታሪክ ህይወት፣ ናይ ስዋኣት ኩነታት ፐርሰናል ስለ ዝኾንኩ ኣፈናዊ ኣፍልጦታት ነይርኒ። ብዝያዳ ግን ኣብቲ ማእከል ቦታ ናይ ኩሉ ትውድብ ተዋጋኢ ሰራዊትን ክፍልታትን ኣቲኻ እሞ ብመንግስታዊ ቅርፂ ክትሪኦ ከለኻ ግን ግርመካ እዩ፣ የደንቐካ እዩ። ናብቲ ሕቶ ናይ መናብሮ ግን ከምቲ ኣቐዲመ እውን ገሊፀ እየ ነይረ። ብፍላይ ንሕና ኣብ ባዶ 8 መዛግብ ናይ ስዋኣት፣ ተን ኣካላት እውን ልክዕ ከማና ምናልባት ፈልየ ናቱ ገልፅ ኣለኹ። 9 ሰዓት ኣብ መዓልቲ ንሰርሕ፣ 4 ሰዓት ንግሆ፣ 5 ሰዓት ከዓ ናይ ምሸት፣ ርብዒ ሰዓት እንተደንጉና እውን መመኽነይታ ንፅሕፍ ነይርና። 9 ሰዓት ኣብ መዓልቲ እናስራሕኻ ክነስኻ ሓንቲ ግዜ እውን ሻሂ ዘይትሰትየላ እዋን ነይራ። ሕሰብዎ ሕጂ። ኣብ ከቢድ ብረት ከለኹ ካልእ ርእየ ነይረ፣ ካልእ ዝሓሸ በተዛማዲ። ኣብዚ ግን ማእከላይ ቤት ፅሕፈት ናይቲ ውድብ እሞ ሰንተር እሞ ብከምዚ ዝተቐየደ ሰዓታት እናስራሕኻ ከለኻ ቀዳማይ ምናልባት መገባይ እውን ከምቶም ኣብኡ ዝነበሩ ብፆት ተራ መገባይ ኮንካ ኢኻ ትምግብ ባዕልኻ። መገበ ንወፅእ ነይርና። ኣነ ምናልባት ንመስሓቅ ክትከውን ትኽእል እምበር ሓንቲ ብላምባ ትሰርሕ መጎጎ ነይራትና። ሕጂ ተፀግመና ነይራ። ፍሉያት ደቂ ኣንስትዮ ነይረና ንዓዓ ዝኽእላ፣ ግን ከኣል ኣይትኽኣል ኩልኻ ካብኣ ትኣትዋ። ትጠፍኣና ክንውላዕ ኢልና እንታይ ኢሎታ እንደገብር ፀለሎ ንፅየቕ እግርመካ እዩ ነይሩ። ሕጂ ተራ መጋባይ ኣብ ርእሲኡ ተራ መጋባይ ጥራይ ምዃን ዘይኮነ ዕማምካ ስራሕኻ እውን እናስራሕኻ መበራበሪ ዝበሃል ሻሂ ክንድዚ ሰዓት እናሰርሓኻ ከልሞ ናይ ወረቐት ስራሕ ሓንቲ ግዜ ሻሂ ዘይሰትየላ ነይሩ። ርእየ ኣነ ንገዛ ርእሰይ ሓድሽ ኮይኑኒ ንዓይ ገሪምኒ። ግን ኣነ ትሕቲ ቶም ብፆተይ ኣስር ናይቶም ብፆተይ ክሕዝ ግድነት እዩ። ሽኮር ተተረኸበ ቀጠፍ ይሰኣን። ሽኮር የሕሪርና ሓሪጋ ንገብር ነይርና፣ ነቲ ቀጠፍ ማለት እዩ፣ የሕሪርና ንብሎ ነይርና። መጀመርያ ግዜ ከዓ ኣነ የገርሞም ነይሮም፣ እስቲ ሓደ ሓደ ቁሩብ እንድዒ ኣብቲ ግንባር ምንባረይ ከምዚ ዘይ ምልማድ ቁሩብ ታኢለታት ኣቢለስ ሽኮር ተተረኺቡ ሲ ሻሂ ክንሰቲ ኣለና ኢለ ሽኮር የሕሪረ ሓሪጋ ንገብር ነይርና ኣብ ባዶ 9፣ ድሓር እውን ኣብ ባዶ 8። ሕጂ እቲ መናብሮ ቁሩብ ምስቲ ክብደት ናይቲ ስራሕ እሞ ልክዕ ምስቲ ካልእ መትንታት ናይቲ ውድብ ሲ ኣብኡ ሕጂ ካልእ ኢኻ ትፅበ። ግን ከምኡ ኣይኮነን። እቲ ስራሕ ዝዓበየ እዩ፣ ሓላፍነቱ ቀሊል ኣይኮነን። ኣብ መናብሮ ሕቶ ግን ሰብ ዘይረኣዮ ካልእ ክብል ይኽእል ይኸውን። ከም ዕብየት ናይቲ ስራሕን ከም ዕብየት ናይቲ ዝተፈላለየ ፅፍሒ ናይቲ ውድብ ዘለዎ ካልእ ኣዝዩ ማለት ኣንፀባራቕን ከም ድላይካ ትረኽበሉ ኮይኑ ይስምዖ ክኸውን፣ ከምኡ ግን ኣይፀናሓንን ኣነ። ብዝኾነ ግን ተጋዳላይ ክወፅእ ከሎ እውን ላግጀሪ ወይ ከዓ ከምዚ ፈንጠዝያ ዝረኽበሉ ኢሉ ስለ ዘይኣቱ ነቲ ስራሕ ማይ ሰቲኻ ዋላ ፍርቂ ክብድኻ ኮንካ ክትዓሞ ስለ ዘለካ ኣሰር ናይቶም ብፆትካ ኢኻ ትኽተል ክብል ይኽእል። እቲ ዝነበርኩሞ ስራሕ ካብቲ ቤት ፅሕፈት ወይ ኣብያተ ፅሕፈት ናይ ላዕለዎት ሓለፍቲ ናይቲ ግንባር፣ ናይ ህዝባዊ ግንባር ማለት እዩ፣ ክሳብ ዋና ጸሓፊ ዝርሕቕ ኣይኮነን። ኩላትኩም ኣብኣ ኢኹም ተጠቓሊልኩም። ብተዛማዲ መነባብሮ ናይቶም ላዕለዎት ሓለፍቲ ከዓ ከም ግምት ዝሓሸ ኢኻ ትጽበ እሞ፣ በዚ ትብሎ ዘለኻ ኸኣ ሓንቲ ኩባያ ንመዓልቲ እውን ኣይትረኽቡን ነይርኩም። ከመይ ድዩ ነይሩ ኣመጋግባ ናይ ኩሎም? ምናልባት ስእሊ ሃበኒ። ኣብ ሓንቲ ድስቲ እንታይ ይመስለካ? እቲ ኣብ ድፋዓት ሕጂ ኣብቲ ሓይልታት ከለኻ ምናልባት ሓለፍትኻ ኣብ ከቢድ ብረት ምናልባት ካብ ጋንታ ንበሎ፣ ኣብ ሓይልታት ግን ካብ ሓይሊ ክኸውን ይኽእል። መነባብሮኦም ምስ ስርሖም ፍልይ ዝበለ መግቢ ወይ እውን ዋላ ኣብቲ ጋንታ ኣብቲ ሓይሊ ስርሓሎም ፍልይ ኣቢልካ ከተጽንሐሎም ምስ ናይ ስራሕ ኩነታት ይግበር እዩ፣ ርእየ ነይረ ኣነ ከማን። እቲ ሜካናይዝድ እውን ምስቲ ሎጂስቲካዊ ትሕዝትኡ ቁሩብ ካብቲ ሓይልታት ፍልይ ክብል ከም ዝኽእል ኣቐዲመ ገሊጸ ነይረ፣ ኣስፊሐ ተዘይበልክዎ። ኣብዚ ግን ኣነ ንዓይ ዘጋጠመኒ እቶም ዝነበሩ ሓለፍትና ምሳና ኢዶም ምሳና እዮም ዝመልሱ ዋላ ሓንቲ። ዋላ እውን ኣብ ላዕለዋይ ኣካል እውን ከምኡ እዩ። ፈሊኻ እንድሕር ደኣ ኣብ ናይ ስራሕ ኩነታት ፍልይ ኢሉ ጸኒሑ ኮይኑ፣ ፈሊኻ ኣብ ሓንቲ ራሕባ ወይ ድስቲ ኣጽኒሕካሉ፣ ገምጢሉ ምስቶም ኦፐሬተራት ወይ ከኣ ምስታ ትቕጽል ዘላ መኣዲ ብሓደ ምምጋብ ተዘይኮይኑ፣ ተፈልያ ንዕኡ ምቅር ዝበለት ወይ ፍልይ ዝበለት ዝፍለ ኣነ ኣይረኣኹን። እሱ እንዲ ዝገርመካ እሞኒ፣ ኣብ ዝለዓለ ኣካል ናይቲ ውድብ ክነስኻ ከለኻ፣ ብሓባር ኢድካ ኣብ ሓንቲ ድስቲ ወይ ኣብ ሓንቲ ራሕባ ኢድካ ክትምልስ ከለኻ እሞ፣ ዘላታ ዝኾነት ትኹን ትመቅር ኣይትመቅር ክትምልስ ከለኻ፣ እዚ እኮ እዩ እቲ ዝገርመካ ንገዛእ ርእስኻ። ሓደ ተራ ተጋዳላይ፣ እቲ መሪሕነትካ እውን ከምኡ ክገብር ከሎ፣ ኣብነት ንዓኻ ልክዕ ከምቲ ቅድመ ግንባር ክስዋእ ኢሉ ንሱ ሽጉጡ ይኹን ክላሽን ይኹን ክሽኹ ጠምጢሙ ክጎይ ከሎ ትሪኦ፣ ኣሰሩ ክትስዕብ ትደሊ ንስኻ ኸኣ ብግብሪ ኸኣ ኣብቲ ደጀንካ እቲ መሪሕነትካ እቲ ኳሊቲ እቲ ዓይነት ናይቲ መሪሕነትካ ትሪኦ ስጡም ምዃኑ፣ ቁርጡው ምዃኑ፣ ኣካይድኡ ከምኡ ከም ዘይኮነ ብግብሪ ትሪኦ እሞ እስኻ ኸኣ ዋዕ ንምንታይ ንዕኡ ዘይትመስል እስኻ? ዘይትመስል ጥራይ ዘይኮነስ ደሓር ብደረጅኡን ደረጃኻን እውን ሰማይን ምድርን ስለ ዝኾነ ንስኻ ግድነት እዩ ንዘጓነፈካ ክትሰግሮ። ስለዚስ እቲ ዕማም እቲ ስራሕ ከቢድ እዩ፣ ቀሊል ኣይኮነን። እዚ ኢልካ ዝግለጽ እውን ብሓደ ሰዓት ብሓደ መዓልቲ ታእለታት ብውሱናት ሰባት እውን ኣይኮነን። ግን ተተዋሃበካ ስራሕ ዝረኸብካ መተባብዒ ርኸብ ኣይትረኸብ ግን ተዓሞ ማለት እዩ። ምስዛ ክትጠቕሳ ዝጸናሕካ ናይ ኣመጋግባ ኣብ ብዙሕ ኩርናዕ ናይ ዓለም ሕጂ ይኹን ቀደም መንግስታት ይኹኑ ውድባት ከም ታሪኽ ተርኢና ላዕለዎት ሓለፍቲ ወይ ላዕለዎት መራሕቲ ናይ ውድብ ይኹኑ ናይ መንግስታት ኣመጋግብኦም ብተዛማዲ ፍልይ ይብል እዩ። ኣብዚ ትብለኒ ዘለኻ ግን እታ ቦጅቦጅ እያ፣ እታ ካልእ ድያ፣ እታ ተረኽበት ብሓባር ምብላዕ እሞ እንታይ ይፈጥረልካ ነይሩ? ቁሩብ ጠቓቒስካዮ ኣለኻ። ከምኡ ምግባሩኸ ነቲ ሰውራ እንታይ ጠቒምዎ? እዋእ፣ ቀዳምነት እታ መስዋእቲ እንዲ ሓደ ሓላፊኻሲ ቀዲምካ ክስዋእ ክደሊ ከሎ ንምንታይ እስኻ ኣሰሩ ዘይትስዕብ? ኣብ መናብሮ እውን ትሕቲ እዩ ዝመጽእ ማለት እዩ። መናብሮ እውን ንሱሲ እንተ ደኣ ንነብሱ ነፋግ ኮይኑ ጽቡቕ ዘይደሊ ኮይኑ ነታ ዘላ ብሓባር ዝደሊ ኮይኑሲ ዋእ ካብዚ ንላዕሊ ትምህርቲ ዝዓቢ እኮ የለን። ዕላማ ኣለዎ፣ ነዊሕ ራእይ ኣለዎ። ኣብነት እዩ ዝኸውን ዘሎ ንዓኻ። ካብታ መስዋእቲ ጀሚራ መናብሮ እውን ካባኻ ዘይፍለ። ዋላ እታ ክዳን እውን ሚላኖ ትኽደን እንድሕር ኮንካ፣ ሚላኖ ዝኽደን ኮይኑ፣ ዋእ፣ ርኢና እኮ ኢና። እቲ ካልእ ውድብ ዝነበረ ናይ ተጋድሎ ሓርነት ኤርትራ እኮ ብዛዕባና ርኢና ኢና። ቅድሚ ምስላፍና ኹን ምስ ተሰለፍና፣ ዋላ ኣብ ኲናት ሓድሕድ እኮ ርኢና ኢና። ውድብ ተጋድሎ ሓርነት ኤርትራ እኮ እንታይ ትሕዝቶ ነይርዎ? መሪሕነቱ ኣቕዲምና እውን ተዛሪብና እኮ ኢና። ውድብ ህዝባዊ ግንባር መሪሕነቱ ኹን ታርኡ ኣብታ መሬት እዩ። ከምቲ ብቐዳማይ ዝበልናዮ፣ ፈርኔሎ ኣብ ከሰላ በራድ ኣብ ሜዳ ኣይኮነን ህዝባዊ ግንባር። ፈርኔሎኡን በራዱን ኣብ ሜዳ እዩ። ምስ ህዝቢ እዩ። እቲ በራድ ኣብ ሜዳ ኣሎ፣ እቲ ፈርኔሎ ኣብ ሜዳ ኣሎ፣ እቲ በራድ እውን ኣብኡ ኣሎ። ኣብኡ እዩ ዝፈልሕ። ኣብኡ እቲ ስነ ሓሳብ፣ ኣብ ጎኒ ህዝቡ፣ እቲ ስራሕ እውን ኣብኡ እዩ ዝሳተፎ። ኣብ ሲርያ ወይ ኣብ ካርቱም ኣይኮነን። እቲ ስነ ሓሳብ ናይቲ ውድብ ሰረቱ ወይ ከዓ እንታይ ኢሎታቱ ሓሳቡ ዝወፅእ። ህዝባዊ ግንባር በራዱን ፌርነሉኡን በራዱን ኣብ ሜዳ እዩ ዝበሃል እንታይ ኣብነታዊ መሪሕነት ኩሉ ምሳኻ እዩ ዝውዕል። መናብርኡ እውን ምሳኻ እዩ። እስኻ እተኸደንካዮ፣ እስኻ ዝበላዕኻዮ ምሳኻ እዩ። ኲናት እንድሕር ኮይና ዝለዓለ መሪሕነት እውን ኣብ ፈቐዶ ጎቦታት ከቋጽሮ ዝኽእል ነቲ ኣሃዱታት ብስጡም መገዲ ክራኸበሉ ዝኽእል ኩነታት ንሕማቕን ጽቡቕን ኣብኡ እዩ ዝኸውን። ስለዚ ኣብነታዊ ኣብ ኩሉ ነገር ካብታ ዝለዓለት መስዋእቲ ጀሚርካ ኣብ መናብሮ፣ ኣብ ኣከዳድንኡ፣ ኣዋላ እውን ኣብ ድቃሱ ምሳኻ ዝሰርሕ እንድሕር ኮይኑ ካብዚ ንላዕሊ ኣብነት ዝብል መንትያን። ንስኻ ኣብ ህዝባዊ ግንባር ተሰሊፍካ ክሳብ እቲ ተጣይስካ ንወፃኢ ሃገር ትኸደሉ ማለት እዩ። ኣብ ህዝባዊ ግንባር ምስታፍካ፣ ኣብ ምምጻእ ናጽነት እጃምካ ምግባርካ፣ ውሽጥኻ እንታይ ይፈጥረልካ? መጀመርያ ህዝባዊ ግንባር እቲ ዝለዓለ መልክዕ ውዳቤ ናይ ህዝቢ ኤርትራ ምዃኑ ነፍሲ ወከፍ ሰብ ክርዳእ ክኽእል ኣለዎ። ኣወሽ ካልእ ውድብ እውን ልክዕ ንዕኡ ዝመስል ሃልዩ ስጡም ዝኾነ ኣረኣእያ ሃልይዎ፣ ክዓቢ ቃልሱ እውን ክሓጽር ምተደልየ ነይሩ። ኣይኮነን ግን ህዝባዊ ግንባር ግን እቲ ዝለዓለ መልክዕ ውዳቤ ናይ ህዝቢ ኤርትራ እዩ። ኣነ ኮርዕ ኣባል ህዝባዊ ግንባር ምዃነይ። መጀመርያ እኮ ሓፋሽ ውድባት ናይ ተጋድሎ ሓርነት ኤርትራ እንተ ብግዲ ድዩ እንተ ብድልየት ኣብ ከባቢና እውን ንሶም ስለ ዝነበሩ ተወዲበ እኮ ሰርሕ ነይረ እየ ብቐትሪ። ኣይደንጉናን ግን ዋህዮ ናይ ህዝባዊ ግንባር ኮይነ። ስለምንታይ እንድሕር ኮይኑ ኣካይዳ ናይ ህዝባዊ ግንባር ራእይታቱ ነዊሕ ስለ ዝኾነ ሓቋፊ ከዓ ስለ ዝኾነ ኣርባዕተ ኩርናዕ ናይ ህዝቢ ኤርትራ ዝጥምት ውድብ እዩ። እኾርዕ ዘኹርዓኒ ምኽንያት ከዓ በጃይ ዝሓለፉ ከዓ ኣለዉ። ህይወቶም ናጽነት ክትርኢ ኢኻ፣ ባንዴራ ከተምጽኡ ኢኻ ኢሎም በጃይ ዝሓልፉ ስለ ዘለዉ ሕድሪ ሂቦምኒ እዮም። እኾርዕ ኣብ ህዝባዊ ግንባር ምስታፈይ ዋላ ላዕልን ታሕትን ይሃልዎ እኾርዕ። እጃመይ ንህዝቢ ኤርትራ ከዓ ሓንቲ ንእሽተይ ጥምዓዊት ከዓ ስለ ዝተሳተፍኩ እኾርዕ። ከም ህዝባዊ ግንባር ኣብ ከባቢና ጥራይ ዘይኮነ ኣብ ዓለም ደሎ እዩ ታሪኽ ናይ ዓለም ናይ ዝኾነ ይኹን ቃልስታት እኮ ምስዚ ናይ ህዝባዊ ግንባር ወይ ናይ ቃልሲ ኤርትራ ዝወዳደር እኮ ብኩሉ እንትንኡ ትምክሕቲ እኮ ኣይኮነን። ካብ ግብራዊ ስርሑ ኣተሓሳስብኡ ህዝባዊ ግንባር እንታይ ድዩ? ሻዕብያ እንታይ እዩ? ሻዕብያ ስነ ሓሳብ እኮ እዩ። ሰናይ ስነ ሓሳብ እኮ እዩ። ብሓባር ንንበር፣ ብሓባር ንዕበር፣ ሰላም ንርግበር፣ ዘለካ እንካን ሃባ እናተባሃልካ ምንባር እኮ እዩ። ስነ ሓሳብ ናይ ሻዕብያ እኮ እዩ ሕጂ እውን ኣብ ቀርኒ ኣፍሪቃ ከይተረፈ ሰርሲሩ ንኣፍሪቃ ዝቕይር ዘሎ። ስለዚ ኣነ በታ ዝዓቕመያ ህዝባዊ ግንባር ተሰሊፈ እታ ናይ ብሓቂ ታሪኻዊት መቐይሮ ብህይወተይ ገለ ኣበሪከ ዝብላ እኾርዕ። ኣብ ደገ መቐማጠይ እውን ሕጂ ምስ ከማይ ዝኣመሰሉ ታሪኽ ናይ ህዝባዊ ግንባር ብዝከኣል መጠን፣ ምኽንያቱ ብዙሓት ካብቲ ሓዲዶም ዝሰሓቱ ኣለዉ፣ ካብ ሓዲዶም ዝወፁ ስለ ዘለውና፣ ገሊኦም ከዓ ኣብ ቀልቀል ወያኔ ዓኺኾም ዝዓበዩ ወይጦታት ስለ ዘለዉ ስማዓካ። ታሪኽ ናይ ህዝባዊ ግንባር ክትዛረብ ገለ ክትብል ትግደድ። ህዝባዊ ግንባር ዘይኮነን ኢዱ። ህዝባዊ ግንባር ሳሕል ከም ሃገር፣ ህዝባዊ ግንባር ከም መንግስቲ ኣብ በረኻ ከሎ እዩ ቅርጽታቱ። እዚ ሕጂ ሚኒስትርታት ዶ ጨንፈራት ዶ ገለ ንብሎ ሃገር እዩ ኮይኑ መጺኡ እናሃለ ከዓ መርሕ። ንኹሉ ብድሆታት ከዓ ብስቕታን ብቆራጽነትን ከዓ ይብድሆ ኣሎ። ስለዚ ኣነ ሕጎስ እታ ንእሽተይ ዋላ ትኹን ዘበርከትክዋ ናይ ብሓቂ ኣብ ህይወተይ ሓደ መቐይሮ እዩ ይብል። ኣብ ውድብ ህዝባዊ ግንባር ተሳቲፍካ እጃምካ ጌርካ ኣለኻ። እወ። ኣብቲ ውድብ ተሳቲፍካ ንእስነትካ እውን ኣብኡ ዝበዝሕ ክፋሉ በልዩ እንድዩ፣ ሕጂ እውን ትቕጽሎ ኣለኻ ኣብ ውሽጢ ሃገር ኮንካ። ኣብ ከምዚ ዝበለ ምስታፍካ ንዓኻ እንታይ እዩ ዝፈጥረልካ? መቸም መዛዘሚ ናይቲ ቃልሲ ዓወት እዩ። ዓወት ኣምፂእካ መንግስቲ ተተኺሉ ህዝቢ ኤርትራ ከዓኒ ዘኹርዕ መራሕትን ዘኹርዕ ምምሕዳርን ረኺቡ። ኣካል ናይዚ ቃልሲ ምዃነ ኣነ ኣካል ናይ ህዝባዊ ግንባር ምዃነ እምብዛ ምሒር እዩ ዘኹርዓኒ ንዓይ ብጣዕሚ። እታ ንእሽተይ ኣበርክቶ ናተይን እታ ናይ ካልኦት ብጾተይን ነዚ ሕጂ ረኺብናዮ ዘለና ዓወት ዘምፀት ንሳ እታ ንእሽተይ፣ ንእሽተይ ስዩም፣ ንእሽተይ ሃይለ፣ ንእሽተይ የማነ፣ ንእሽተይ ኩሎም ብጾትና ተደሚራ፣ ተደማሚራ፣ ተደሚራ ገዚፍ መግለፂ ክርከቦ ዘይክእል ዓወት ኣመዝጊባ። ቁኑዕ ዝኾነ መሪሕ ከዓ ረኺቡ። ህዝቢ ኤርትራስ ቁኑዕ ዝኾነ መሪሕ ክሳብ ሕጂ ዝቃለስ ዘሎ። ብዛዕባ ህዝባዊ ግንባር ክዛረብ ከለኻ፣ ብዛዕባ መንግስቲ ኤርትራ ክዛረብ ከለኻ እኮ ኧረ ክንገልፆ እውን ኣፀጋሚ ኮይኑ ይስምዓና። ኣነ ከመይ ጌርና ንኸይድ ከም ዘለና ምስዚ ኩሉ ተፃብኦታት ካልእ ምወፀ ዶ መስለካ? ክወፀ ይክእል። ህዝባዊ ግንባር ስለ ዝኾነ፣ እቲ መንግስቲ ህዝባዊ ግንባር እዩ፣ እቲ ግንባር ከዓ፣ እቲ መንግስቲ እዩ። ካልእ ብዝኾነ ይኹን መገዲ ክጥሕሶ ዝኽእል ኣይምነበረን። ህዝባዊ ግንባር ስለ ዝኾነ ግን ከምቲ ብጻይ ኢሳያስ ጃንዳ ዋሽንግተን፣ ጃንዳ ዋሽንግተን እኮ ኢና ስዒርና ዘለና። ቅድም ንዑ ኢና ስዒርና፣ ሕጂ ከማን ንሕና ስዒርና። ኣብዚ ውድብ እዚ፣ ኣብዚ መንግስቲ ምስታፈይ ንዓይ እምሒር የኹርዓኒ፣ ኣዝየ ሕጉስ እየ። ክብለካ ግን ንእሽተይ ሓንቲ ነገር ከብል ኣብታ ናይ ክስታይ ፍልይ ዝበለት ካብታ ዓንተወይ ንእሽተይ ታሽም ገበርኳ። ኣብቲ ዓራግ ኣብ ዝነበርናሉ እዋን ክንዲዚኣ ትኸውን ገዛ እያ ነይራትና። ካብቲ ዝተሓተ ደረጃ ክሳብቲ ዝለዓለ ደረጃ ነይሮምና። ንኣብነት ሓለፍቲ ኮይኖም ኣብ ዝፀንሑና ጎይትኦም ካሕሳይን ሰሎሙን ክብሮም ወዲ መም ሰሎሙን ገብረ ህይወት ኢለ ነይረ። ኣንተ ንኣኽርም ኢለ ኣውራት ኣሽም ገይራ ሰሎሙን ክብሮም የማነ ሰሎሙን ክብሮም ወዲ መምህር ንሱ እንዳ ሸሞንተ ነይሩ። እንዳ ሸሞንተ የማነይቲ ኢዱ ተሃሪሙ። ተሃሪሙ። እዚኣስ ህርምቲ እያ። ክትፅሕፍ ከም ዘይትኽእል ኮይና በዚኣ ፅሕፍ ነይሩ። እዚኣ ብፅሕፈት ነዚኣ ቀዲማታ፣ ብምፅሓፍ ነዚኣ ቀዲማታ። እታ ኣካል ዝብለካ ዘለኹ፣ እታ ኣካል ናትና ግን ኩሉ ዓይነት ሰብ ነይሩ። ደቂ ኣንስትዮ ዝበዝሓ ካብ ዝተሓተ ደረጃ ትምህርቲ ክሳብ ዝለዓለ ደረጃ ትምህርቲ ነይሩ። ደቂ ተባዕትዮ ሓሙሽተ ኢና ገለ ኢና ነይርና። ኣብ ብፍላይ ብደገ ነይሮምና እንድዮም። ጎይቶም ካሕሳይ ነይሩ፣ ሰሎሞን ወዲ ክብሮም ነይሩ፣ ወዲ መምህር ክብሮም ነይሩ፣ ሃብተ ገብረስላሴ፣ የማነ ገብረ ማርያም፣ እስቲፋኖስ ጋርዛ ኣብኣ ነይራ። ደቂ ኣንስትዮ ከዓ ብዙሓት ነይረን። ስውኣት ኣለዋና። ስውኣት ኣብ ዝተሰውኣ በዓል ፀሓይነሽ ጓል ሓጎስ ዝበሃላ፣ በዓል ሽዋ ዝበሃላ ዝተሰውኣ ኣለና። ሰሎሞን ገብረ ህይወት ሰሎሞን ወዲ መምህር፣ ወዲ መምህር ክብሮም ንባዕሉ ስውእ እዩ። ስለዚ ካብታ ኣካል፣ ካብታ ንእሽተይ ገዛ እዞም ዝክሮም ዘለኹን ካልኦትን ብዙሓት ስውኣት ኣለውና። ስለዚ ናይዚኣቶም መስዋእትን ናይቶም ብምሉእ ናይቲ ውድብ ስውኣትን ነዚ ሓርነት ዘምፅኦም ክኢላ ዝኾነ ኦልማይቲ ህዝባዊ ግንባር ሰብ ኦልማይቲ ይብኡ ከሎ ኩሉ ዝኽእል እዩ። ኣይምወፃናያን ብፍፁም። ብዘይ ህዝባዊ ግንባር ክትወፀ ኣይትኽእልን እያ። ድከትና ምፀገብና ሜይቢ ካልእ ዓይነት መግዛእትን ዝመረረ ምመፀና ነይሩ። ስለዚ ኣብዚ ምስታፈይ ምሒር የኹርዓኒ እብል። ተጋዳላይ የማነ ገብረ ማርያም ንገለ ዓመታት ኣብ ተዋጋኢ ሰራዊት፣ ደሓር ድማ ናብ ኣካል ስነዳ ኦርኒክ ተጋደልቲ ተሳሒቡ ዝሰርሕ ዝነበረ እዩ። ንሱ ፈለማ ካብ ግንባር ተሳሒቡ ናብ ቤት ጽሕፈት ስነዳ ምምጽኡ ሕጉስ ኣይነበረን። ክዋጋእ እዩ ድሌት ነይርዎ። ንሱ ነቲ ናይቲ እዋን እቲ ስምዒቱን ደሓር ዘጓነፎ ስራሕን ክገልጽ እንከሎ ድማ ከምዚ ይብል። ክቕይር ከለኹ ግን ኣይተቐበልኩዎን። ኣይተቐበልኩዎን፣ ምኽንያቱ ኣብቲ ከም ቅድም ኣቢለ ክገልጾ ዝጸናሕኩ ብምሉእ ልበይ ኣብቲ ተዋጋኢ ሰራዊት ብምሉእ ልበይ ይሳተፍ ስለ ዝነበርኩ፣ ነቲ ምረት ናይ ቃልሲ፣ ነቲ ፊዚካል ምረት ድማ ኣብ ዝመልኮ ደረጃ ምስ በጻሕኩ፣ ዝምድናታት ምስ ብጾተይ ኣብ ዝለዓለ ጥርዙ ኣብ ዝበጽሓሉ እዋን ካብኦም ክፍለ ከለኹ ናይ ብሓቂ ስለ ዝተሰምዓኒ፣ ነዞም ሓደስቲ ብጾት ከም መደዓዓሲ እየ። ዋእ፣ ከማይ ዝኣምሰሉ ከኣ ኣለዎ ኢለ ጥራሕ እየ እምበሪ ብውሽጠይ ኣይተቐበልኩዎን። ስለ ዘይተቐበልኩዎ ንሓደ ሰሙን ክልተ ክኸውን ከም ዘኽታም ምቕባል ስኢነ ነቲ ኣነባብራ። ዋላ እቲ ኣመጋግብኡ፣ ዋላ እቲ ኩሉ እቲ ናብራ ምቕባል ስኢነዮ። ካብ ኩሉ ከኣ ተመሊሰ ንባንክ ክገድፎ ከለኹ፣ እቲ ዝነበረ ደረጃ ምዕባለ ኣሰራርሓ ባንካ ንዕኡ ጠንጢነ መጽየ ሲ፣ እዚ ናብ ከምኡ ዓይነት ስራሕ ምምላስ ንዓይ ሴትባክ ኮይኑ ስለ ዝተሰምዓኒ። ብዝኾነ ግን በቲ ሓደ ወገን ድማ ኣብኡ ዝረኣኽዎ፣ ኣብቲ ስራሕ ዝረኣኽዎ ወረቐት ንባዕሉ ኦርኒክ ዝብል ወረቐት ምስ ረኣኹ ዝመሰጠንን ሓድሽ ስምዒታት ዝፈጠረለይን ነገር ድማ ነይሩ። እታ ኦርኒክ ትብል ምስ ኩሉ ቀዲመ ዝፈልጦ ሰነዳት ክረኣያ ከለኹ ፍልይ ዝበለት። ቀዲመ ኣብ ተመኩሮይ፣ ኣብ መምህርና፣ ኣብ ባንክ ከለኹ ዝፈልጦ ሰነዳት ኣተሓሕዛ መዝገብ ኦርኒክ ትብል ንባዕላ ንመጀመርታ ሪኣ ስለ ዝነበርኩ፣ ዋላ እኳ ኣብ ክፍሊ ታዕሊም ኦርኒክ ትምህርቲ መሊእካ ዶ ገለ ዝበሃል እንተነበረ፣ ንዓኣ ከም ፎርም፣ ከም ሰነድ ብዓይነይ ብግብሪ ክሪኣ ክድህስሳ ዝኸኣልኩ ንሳ ዕርያ መሲጣትኒ። ንቐልዓለም ዘይኮነ። እንታይ እያ እዚኣ? ታሪኽ ህይወት ናይ ተጋዳላይ እያ ትብል። ስምካ፣ ብስምካ ትጅምር። ስም ኣቦኻ፣ ስም ኣዴኻ፣ ኣዝማድካ፣ ተጸዋዕቲ። እንታይ እሞ ኣብቲ ዲቴይልስ ናይቲ ትሕዝቶ ናይታ ኦርኒክ ክትከይድ ከለኻስ መመሊሹ ዝገርመካ። ደረጃ ትምህርትኻ፣ ኣበየናይ ቤት ትምህርቲ ተማሂርካ፣ ካብዚ ናብዚ ኣበይ ተማሂርካ፣ ብዙሕ ደቀቕቲ ኣገደስቲ ናይ ብዛዕባ እንታይነት ናይ ሰብ ትገልጽ ወረቐት ምስ ረኣኹ፣ እዚ ኦርኒክ ትብል ነገር ዕርያ ስሒባትኒ። ኣብዚኣ ክሰርሕ ምዃነይ ምስ ፈለጥኩ፣ ክልተ ሰለስተ ኦርኒካት ናይ ስዉኣት ከይተረፈ ምስ ረኣኹ፣ ናይ ብሓቂ ዕቱብ ስራሕ፣ ኣብ ዝኸበደ፣ ኣብ ዝረዘነ፣ ኣብ ረዚን ስራሕ መጺአ ከም ዘለኹ ክስቆረኒ ክኢሉ። ኣሰራርሓኹም እንታይ እዩ ነይሩ? ካብ ካልኦት ናይ ቤት ጽሕፈት ስራሓትከ እንታይ ይፈልዮ? እወ፣ እዛ ኦርኒክ ትብል ዝጸቕጠልካ ዘለኹ ከመይ ኢላ እያ መጺኣ? መን እዩ ኣበጊስዋ? እንታይ እዩ ኸ እቲ ቁም ነገራ? እንድሕር ምልስ ኢለ ካብቲ ከባቢየይ እንድሕር ምልስ ኢለ ብዛዕባኣ ከዕልለካ ኮይነ፣ እዚኣ መዝገብ ኣሰራርሓ ኣተሓሕዛ ነዚ ከምዚ ዓይነት ወረቓቕቲ ሲ መዓስ ኮን ተጀሚሩ ኸውን? ከመይ ኢሉ ኸ ተጀሚሩ? ዝብል ኣብ ሕልናይ። ነዚኣ ንምፍላጥ ነተን ከምዚ ወዲ ጋርዛ ክገልጾ ዝጸንሐ ነተን ኣቐዲመን ነቲ ኦርኒክ ሒዘንኦ ዝጸንሓን ነቲ ሓላፊየይን ተወኪሰ ከም ዝረኸብክዎ፣ እዚኣ ኣብ 1976 ፋሕ ኣብ ዝበሃል መዓስከር ኣብኡ ከም ኣሃዱ ብክልተ ደቂ ኣንስትዮ ካብተን ዝተመርጻ ማለት እዩ፣ ብቑዓት ዝተባህላ ከም ዝተጀመረት፣ ካበይ ንዕኡ ተቐቢለን ነቲ ኣብቲ ሽዑ ዝነበረ፣ ቅድሚኡ ዝነበረ ገልጠምጠም ኩነታት ናይ ሰውራ፣ ከተማታት ኣብ ምሕራር፣ ካብ ከተማታት ኣብ ምዝላቕ፣ እዚ ኩሉ ቅድሚኡ ዝነበረ ኩነታት ነቲ ከም ኣሃዱ ሽዑ ከም ዝተጀመረት ክፈልጥ ክኢለ። እቶም ኣበገስታ፣ እቶም ዝለዓሉ ሓላፍነት ዘለዎም፣ ብዛዕባ ሰውራ ኣፍልጦ ዘለዎም ዝጀመርዎ ኮይኑ፣ ከም ትካል ግን ንክትምዕብል፣ ከምዚ ቅድም ኣቢሉ ክግለጽ ጸንሐ፣ ኣብዚ ኣብ በብመድረኹ ክትምዕብል ተባሂላ ዝተተኽለት ኣሃዱ ምዃና ክፈልጥ ክኢለ። እቲ ኣተሓሕዛ መዝገብ ከመይ ጸኒሕካ? ንስኹም ከ ብኸመይ ቀጺልኩሞ? ፍሉይነት ናይታ ኣሃዱ ከኣ ኣይጠቐስካለይን እሞ፣ እንታይ እዩ ነይሩ ፍሉይነት ናይታ ስራሕ ተመደብኩማ? እቲ ከምዚ ኣብ ኣመሰራርትኣ እንደ ከይደ ከመይ ኢላ ከም ተመስረተት ከተገድሰኒ፣ ምኽንያቱ ናብኡ ንምምጻእ እየ እቲ ብወገነይ ዝገበርኮ፣ ዘቕረብኮ ሕቶታት ማለት እዩ። ነዘን ዝሰመናያን ተጋደልቲ ተወኪሰ ወይ ድማ ነንሕድሕድና ሓቲትና ከም ዝረኸብናዮ ግን፣ እቲ ኣብ ፋሕ ዝነበረ ዝተመስረተ ኣተሓሕዛ ሰነድ ብጽፉፍ፣ ብራእይ ዘለዎ፣ ተጋዳላይን ታሪኹን ዘማእከለ፣ ንዓቕሚ ሰብ ናይ ተጋዳላይ ካብ መጀመርታ ኣትሒዙ፣ ጥቕሚ ናይቲ ኣሃዱ ኣብ ግምት ኣእትዩ ዝጸንሐ ኣበጋግሳ ምዃኑ ተረዲእ። ብጽፈት ተታሒዙ ከም ዝጸንሐ፣ እቲ ንባዕሉ እቲ ኦርኒክ፣ እቲ እሱ ጥራሕ ዘይኮነ ድማ፣ እቲ ምስኡ ኣብ ክሳብ ትሽዑ ዝነበረ መድረኽ ዝነበረ መዝገብ፣ እወ፣ ብጽፈት እንዳተታሕዘ፣ ክሳብ ሓደጋ ዘየጋጥሞ ማለት እዩ። ናብ ዝማዕበለ መድረኽ ክሰጋገር ድማ ቅርጺ ከም ዝሓዘ ኮይኑ ተሰሚዑኒ። ስለዚ እቲ ብዘይካ እቲ ኩነታት ዝፈጠሮ ሓጎጽጎጽ ስለ ዝነበረ፣ ኣብ ሓደ ቀዋምን ድልዱልን ቦታ ካብ ዘይምጽናሕ ዝርከብ ጣሽ እንተዘይኮይኑ፣ ኣተሓሕዝኡን ኣወዳድብኡን ካብቲ ኣነ ዝፈልጦ ቅድሚ ሕጂ ምስ ከምታ ኦርኒክ ጌራ ዝመሰጠትኒ ኣተሓሕዝኡ፣ ፋይል ኣተሓሕዝኡን እቲ ኣቀማምጡን ኣሰራርዑን ውሃ ዘበለ ኮይኑ ረኺበ። በቲ ናተይ ኣፍልጦ ማለት እዩ። ምኽንያቱ ኣነ ኣብ ባንክ ክሰርሕ ከለኹ ሌጀራት ይሕዝ፣ ኣካውንትታት ይሕዝ፣ ናይ ተጠራቓሚ ዓማዊል መዛግብቲ ይሕዝ፣ ናይ ተንቀሳቐሲ እዚ ይፈልጥ ስለ ዝነበርኩ፣ ነቲ ኦርኒክ ኣተሓሕዝኡን ጽፈቱን ምስ ረኣኹ፣ ካብቲ ኣነ ዝፈልጦ ውሃ ዘበለ ኮይኑ ረኺበ። ስለዚ ሓደ ዌል ኤስታብሊሽድ ዝኾነ ግን ኣብ እግሪ ተኽሉ ዝነበረ ትካል ኮይኑ ረኺበ። እቲ ዝዓበየ ነጥቢ ወይ እቲ ዝዓበየ ረቋሒ እንታይ እዩ ነይሩ? ሚስጥር ድዩ? ካልእ ጽፈት ድዩ? እስከ ንገረና። በቲ ናተይ ገምጋም ተዝዓበየ ረቋሒ ናይዚ ቁም ነገር ናይዚ ኦርኒክ ተጋዳላይ ዘማእከለ ታሪኽ ተጋዳላይ ክስነድ ከም ዘለዎ፣ ናይ ተጋዳላይ ዓስቡ ታሪኹ ከም ዝኾነ፣ እዚ ጥራሕ ዘይኮነ፣ እዚ ከም ቀንዲ ሕምረት ኮይኑ ዝስምዓኒ፣ ግን እዚ ጥራሕ ዘይኮነ ድማ እቲ ውድብ ምዕቡል ትካላዊ ኣሰራርሓ ንምህናጽ፣ ዓቕሚ ሰብ ክበሃል ከሎ፣ ንኹሉ ነዚ ሕጂ ተበጺሑ ዘሎ መድረኻት ኣርሒቑ ዝጠመተ ትካል ዝተተኽለ ኮይኑ ይስምዓኒ። ኣብቲ እዋን እቲ ተተኺሉ እዩ ጸኒሑካ ንዓኻ። እቲ ውድብ ከኣ የዝልቕ እዩ ዘሎ። ቅድሚኡ እውን ርጉእ ኣይነበረን። መብዛሕትኡ ደባይ ተዋጋኢ ነይሩ። ኣብ ደሓር እዩ ድፋዓት ዝሕዝ። ከምኡ ምሕሳቡን እሞ ኸኣ ታሪኽ ናይ ህሉዋትን ናይ ስዉኣትን ብመዝገብ ክተሓዝ ኣለዎ ኢሉ ካብ ንእሽተይ ጀሚሩ፣ ካብታ ስክራች ማለት እዩ፣ ክዕቅቦ ምኽኣሉ እስኻ እውን ዘርከብካሉ ማለት እዩ። ከመይ ኢኻ ትግምግሞ? ናይ ብሓቂ እሱ እንዲ እቲ ቁም ነገሩ፣ እቲ ቁም ነገሩ ሲ፣ እቲ ራእይ ኣርሒቕካ ናይ ምጥማት፣ እቲ ዕላማ፣ እቲ ምቕሉልነት ናይቲ ገድሊ፣ ኣብ ዓቕሚ ሰቡ፣ ኣብ ገዛእ ርእሱ፣ ክሳብ ክንደይ ኣኽብሮት ከም ዘለዎ ኣብ ተጋዳላይ፣ እቲ ክኸዶ ዝደለየ ጉዕዞ ድማ ብዘይ ዓቕሚ ሰብ፣ ዓቕሚ ሰቡ ከይወደበ ኣብቲ ድላዩ ክበጽሕ ከም ዘይክእል ኣቐዲሙ ዝረኣየ ውድብ ኮይኑ ይስምዓኒ። ምኽንያቱ ብዙሕ ብድሕሪኡ ዝሰዓበ ኣብቲ በብመድረኹ ዝተረኣየ ምዕባለታት ክትሪኦ ከለኻ፣ ብፍላይ ኣብ መዛዘሚኡ በጺሕካ ምስ ረኣኻዮ ተመሊስካ ክትሪኦ ከለኻ፣ ከምዚ ዓይነት ኣተሓሳስባ፣ ከምዚ ዓይነት ቅኑዕ ራእይ መን እዩ ከምዚ ዓይነት ክርኢ ዝኽእል ኣብቲ እዋን እቲ? እንታይ ዝበለ ንቕሓት እዩ፣ እንታይ ዝበለ ኣእምሮ እዩ ነይሩ ኢልካ ጥራሕ ኢኻ ክትግረም ትኽእል። ምናልባት ኣብ ከምዚ ዓይነት ስራሕ፣ ብፍላይ ከኣ ታሪኽ ህይወት ናይ ሓደ ዝቃለስ ተጋዳላይ፣ ታሪኽ ህይወቱ ዝሓዘ እዩ። መስዋእቲ ከጓንፍ እንከሎ እውን ብተመሳሳሊ ኣሎ። ኣብቲ ካልእ እውን ኣሉታውን እወንታውን ጎኒ ናይቲ ተቃላሳይ ወይ ናይቲ ተጋዳላይ እውን ኣብ መዝገብ እዩ ዝተሓዝ ነይሩ እሞ፣ ሚስጥራውነት ዝያዳ ዋጋ ዝነበራ ኮይኑ ስማዓኒ ንዓይ እሞ፣ ምዕቃብ ሚስጥር ከመይ ነይርኩም? ብርግጽ እቲ ምስጢራውነት ካብቲ ኣመሰራርትኡ ኣትሒዙ ከም ዝኾነ እቲ ካብቲ ኣመሰራርትኡ ተበጊስካ ክትፈልጦ ትኽእል። ምኽንያቱ እቶም ኣብቲ መጀመርታ ነዚ ሰነታት እዚ ዝተረከባ ብጾት ክትርእየን ከለኻ ብኹሉ እንትነን እቲ ብውሑዳት ሰባት ምጅማሩ እዚ ንባዕሉ ምስጢር፣ ከቢድ ረዚን ምስጢር ከም ዝኾነ ንባዕሉ ዝሕብር። እቲ ብድሕሪኡ ዝመጸ ምዕባለታት፣ እቲ ዝውሰኽ ዝነበረ ዓቕሚ ናብኡ ዝመጽእ ዝነበረ ድማ ብስቕ ኢሉ ዘይኮነሲ ብመጽናዕቲ፣ ንኸምዚ ዓይነት ስራሕ ብቕዓት ዘለዎ፣ ኣብቲ ተመክሮ፣ ኣብቲ ቃልሲ ተመክሮታት እንዳመረጸ፣ እንዳኣለለየ ዝፈጥሮ ዘሎ ትካል ኮይኑ ይስምዓኒ። እዚ ንባዕሉ እቲ ኣገዳስነት ናይቲ ምስጢራውነት ክገልጾ ዝኽእል ኮይኑ ይስምዓኒ። ምኽንያቱ እቶም ኣብኡ በብእዋኑ ንምደብ ዝነበርና ሰባት ብተመክሮ፣ በቲ ብቕዓት፣ በቲ ተወፋይነት ኣብ ግምት ኣትዩ ተለልዮም ዝመጹ ኮይኑ ይስምዓኒ። እቲ ምስጢራውነት ክሳብ ክንደይ ዓቂብኩሞ? እዋ፣ ንሱ ብርግጽ፣ እወ፣ ካብቲ ዕላማ ፈልከት ከይበልና፣ ካብቲ ብንቕሓት ተዋሂቡና ዘይኮነስ፣ ካብቲ ዝተዋህበና ሓላፍነት ተበጊስና፣ ክሳብ ኣብቲ ኣብኡ፣ እቲ ኣብቲ ዝለዓለ ደረጅኡ ክሳብ ዝምዕብል ኣብኡ ስለ ዝነበርና፣ ናብኡ ንምክሓሉ ኣይኮነን፣ ግን ምስጢራውነቱ ዓቂብና ከከምቲ ኩነታቱ ሰንሰለት ሓሊና እንተዘይኮይኑ፣ ሃንደፍ ኢልካ ካብቲ እትፈልጦ ምስጢር ንዝኾነ ይኹን ተዕልለሉ ወይ ድማ ትነግረሉ እዋናት ከማን ኣነ ኣይረኣኹን። ናይ ብሓቂ እታ ሕቶ ኣገዳሲት እያ። ኣነ ግን ምልስ ኢለ ኣብቲ እዋን ቃልሲ፣ እቲ መጀመርታ ናብ ሜዳ ዝኸደሉ ዝነበርኩ እዋን፣ ተደጋጊማ ካብ ሓፋሽ፣ ካብ ህዝቢ፣ ካብ ቀያሕቲ ዕምባባ ክድረፍ ዝሰምዓ ዝነበርኩ ትዝክረኒ። ዕድል ኣለኒ፣ ግንባር ኣለኒ፣ ናብ ህዝባዊ ግንባር ዘሰልፈኒ። እዚኣ ዓባይ ሞቶ ኮይና ትስምዓኒ። ካልእ ንራእይ ናይ ህዝባዊ ግንባር፣ ዕላማን ራእይን ናይ ህዝባዊ ግንባር ካብ ዝገልጹ ሞቶታት፣ ጭርሖታት፣ እቲ ብዓቢኡ ዓወት ንሓፋሽ ዝብል እሱ ሓደ ዓቢ ጭርሖ እዩ። ኣብ ዓለም መወዳድርቲ ዘይብሉ ጭርሖ። ካልእ ንእስ ዝበለ ጭርሖታት ግን ብዛዕባ መጻእን ብዛዕባ መንእሰያትን ብዛዕባ ህጻናትን መጻኢ ዝእምት፣ እወ፣ ኣብ ቤት ትምህርቲ ሰውራ ተጻሒፉ ዝረኣኽዎ ጭርሖ ከኣ ይዝከረኒ። ምንባርናስ ንመንእሰያትና እዩ። Our motto is to live for our children ትብል ከኣ ኣርሒቓ ዝጠመተት ኣብ ግብሪ ዝረኣኽዋ ጭርሖታት፣ እቲ ብድሕሪኡ ዝደለብክዎ፣ ኣብ ቃልሲ ዝደለብክዎ ንቕሓት ተመክሮታት ምስቲ በብመድረኹ ዝመጸ ምዕባለታት ክሳብ ግዜ ናጽነት ኪንኡ ዝጠመተ ራእይ ናይ ህዝባዊ ግንባር ንህዝቢ ኤርትራ ጥራሕ ዘይኮነስ ጎደቦታቱ ከይተረፈ ነቲ ኣብ የማንና ጸጋምና ዘሎ ቃልስታት ማእዝን ንምትሓዝ ዝተጻወቶ ተራ እውን ኣዝዩ ይምስጠኒ፣ ብዘይ ቀልዓለም ይምስጠኒ። እዝን ከምዝን ዝኣመሰለ ራእይ ናይ ህዝባዊ ግንባር ኪንኡ ዝኸይድ ብሩህ መጻኢ ከም ዘሎ ኣብዚ ጎደቦ እዚ ኪንኡ ዝኸይድ ብሩህ መጻኢ ከም ዘሎ ዝእምት ስለ ዝኾነ፣ ኣብዚ ከምዚ ዝኣምሰለ ዕላምኡ ርዚን ዝኾነ ውድብ ምስታፍ፣ ኣነ ህይወተይ ሙሉእ ዝተቓለስኩሉ፣ ዋላ ብሕጂ እውን እቲ the end of the tunnel ዝረኣየንን ዋላ ሓንቲ መዓልቲ ስግኣት ፈጢሩለይ ኣይፈልጥን ናብል። ስለዚ ቀሲነ ረጊኤ ነታ ተሪፋትኒ ዘላ ህይወት ክቕጽል ዕድመን ጥዕናን ሃበኒ ጥራሕ ኢለ ጥራሕ እየ ክዛዝማ ዝኽእል። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ክቡራትን ክቡራንን ተኸታተልትና፣ ብተኸታታሊ ንምስናድ ኦርኒክ ስዋኣትን ህሉዋትን ተጋደልቲ ኣብ እዋን ብረታዊ ቃልሲ ብሚስጥር ተዓቂቡ ብጽፈት ኣብ 1992 ብወግዒ ንህዝቢ ክንገር ዘኽኣሎ ብልሓት ብዝምልከት ዘቕረብናልኩም ትሕዝቶታት ኣብዚ ዛዚምናዮ ኣለና። ሰሰናይ ንኹላትና በብዘለናዮ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ! ምድርን ሰማይን። እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎብጡኻ ካብ ርሑቕ ጎዮም፣ ብርኮም ሰቢርካዮም፣ ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም፣ ብርኮም ሰቢርናዮም፣ ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ኣየናይ ህጡር እዩ መዝገብካ ዝጥሕስ፣ ብቐይሕ ሻምላኻ እንትርፎ ክላሓስ፣ ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን፣ ውጥን ናይ ክረምሊን ጌርካዮ ኪነሚን፣ ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ፣ ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ፣ ራህዋ ንኸፍተላስ ሓንቲ መዓልትላ፣ ራህዋ ትኸፍተላስ ሓንቲ መዓልትላይ። ክጎብጡኻ ካብ ርሑቕ ጎዮም፣ ብርኮም ሰቢርካዮም፣ ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም፣ ብርኮም ሰቢርናዮም፣ ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ፣ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ፣ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ፣ ንቕሓት እዩ ወሳኒ።